እዚ ዛንታ እዚ ብዛዕባ ሓንቲ ልባን ኣምላኽ ዝሃበት ግናኸ ብስምዒታት ተደፊያ ኣብ ዘይትደልዮ ማዕበል ተሸመት ጓል ኣንስተይቲ ዘዘንቱ እዩ። ሰላም ንጥፍቲ ኣባላት ትምህርቲ ሰንበትን መዛምራን መንእሰያን ነይራ። ሰላም ብጽባቐ ጥራይ ደይኮነስ ብትሕትና መንፈሳዊ ትግሃታን ኣብቲ ከባቢ ትፍለጥ ነበረት። ህይወታ ካብ ቤተ ክርስቲያን ናብ ቤት ትምህርቲ፣ ካብ ቤት ትምህርቲ ናብ ቤት ጥራይ ነበረ። ሓደ ምሸት ግን ኩሉ ነገር ተቐየረ። ካብ ሰንበት ትምህርቲ ቤት ናብ ገዛ ክትምለስ ኮላ ሓደ መንእሰይ ኣብ መንገዲ ተደፊኡ ረኸበቶ። ዳዊት ይበሃል። ካብቲ ሰላም ትፈልጦ ዓለም ፈጺሙ ዝተፈልየ ነበረ። ንሱ ንኣምላኽ ኣይኣምንን፣ ህይወቱ ድማ ብስርቂ ዝመርሕ ሰብ ነበረ። ሰላም ብድንጋጸ ልዒላ ናብ ቤቱ ክኸይድ ሓገዘቶ። ደሃይ ንምፍላጥ ድማ ተደጋጋሚ ናብ ገዝኡ ትመላለስ ነበረት። ዘይተጸበየቶ ግን ዳዊት ናይ ፍቕሪ ክህቶ ኣቕረበላ። ሰላም እውን ተመሳሳሊ ስምዒት ስለ ዝጸንሓ ንሕቶ ፍቕሪ ዳዊት ተቐበለቶ። ሰላም ንዳዊት ክቕይሮየ ክጽልዮለየ ናብ ቤተ እግዚአብሔር ክመልሰየ ኢላ ንርእሳ ኣመነቶ። ግናኸ ፍቕሪ ካብ እምነት ዝብርትዓሉ ግዜ ምስ መጸ ዳዊት ዘይኣማኒ ጥራይ ዘይኮነስ ንፍቕሪ ሰላም ከም መሸፈኒ ስርቂ ክጥቀመሉ ጀመረ። ሰላም ሰራቕ ምዃኑ እኳ እንተፈለጠት ክሓድጎ እዩ ብምባል ምስኡ ተስፋ ቀጸለት። እቲ ኸልበትበት ዝመልኦ ህይወት ካብዚ ጀመረ። ሰላም ካብ ቤተ ክርስቲያን ክትዝምር ከላ ልባ ግን ምስቲ ኣብ ጸልማት ጎደናታት ዝሰርቕ ዳዊት ነበረ። መሓዙታን ቤተሰባን ካብኡ ንኸስርሕ እኳ ይመዕድዋ እንተነበሩ ሰላም ብርሃን ምስ ጸላም እንታይ ሕብረት ኣለዎ ይብልዋ ነበሩ። ንሳ ግን ብናይ ዳዊት ፍቕሪ ሰኺራ ንሱ ክፉእ ሰብ ኣይኮነን ግዜ ጥራይ ዘልዮ እምበር ክቕየሩ እናበለት ካብ ቤተ ክርስቲያን ክትርሕቕን ምስ ኩሉ ሰብ ድማ ክትጻላይን ጀመረት። ግዜያት ሓለፉ። ሰላም ኣብቲ ቅዱስ መንፈሳዊ መንገዳ ገዲፋ ኣብ ሓደ ዝረሰሐ ናይ ሸቃጦ ሰፈር ምስ ዳዊት ክትነብር ጀመረት። ዳዊት ግን ኣይተቐየረን። ኣብ ክንዲ ዝቕየር ንሰላም ንስንቂ ክትተሓባበሮ ደለየ። ሰላም መዓልታዊ ብጭንቀትን ብናፍቖትን ናይ ቀደም ሰላማዊ ህይወታን ትሳቐ ነበረት። ለይቲ ለይቲ ትበኪ ግን ኣብቲ ዝኣተወቶ ዓዘቕቲ ክትወፅእ ዓቕማ ኣይነበራን። ሓንቲ ክፍእቲ ምሸት ዳዊት ዓቢ ናይ ስርቂ ውጥን ሓዘ። እዚኣ ናይ መወዳእታ እያ። ድሕሪ እዚ ስርቂ ንሓዋሩ ክንሓድጎ ኢና፣ ሃፍትና ሒዝና ናብ ካልእ ዓዲ ክንከይድና ኢሉ ንሰላም ኣመና። ሰላም እዚ ናይ መወዳእታ ተስፋ ስለ ዝነበረ ንሕልና ዓዊጣ ምስኡ ክትተሓባበር ተሰማምዐት። ስራሕ ኣብ ደገ ኮንካ መንገዲ ምክትታል ጥራይ ነበረ። እቲ ስርቂ ካብ ሓደ ዓቢ ፋብሪካ ነበረ። ሰላም እዚ ናይ መወዳእታ ተስፋ ስለ ዝነበረ ንሕልና ዓዊጣ ምስኡ ክትተሓባበር ተሰማምዐት። ስራሓ ኣብ ደገ ኮንካ መንገዲ ምክትታል ጥራይ ነበረ። ሰላም ኣብ ጸልማት ደው ኢላ ልባ ከም ከበሮ ትወቅዕ ነበረት። ኣብ ኢዳ እቲ ናይ ሓደጋ ምልክት እትበሉ ፊስካ ሒዛ ነበረት። ብዓይኒ ሕልና እቲ ኣብ ቤተ ክርስቲያን ተሕልፎ ዝነበረት ናይ ሰላም ግዜ መጸ። ኣምላኸይ መሓረኒ ክትብል ደለየት። ግን ከዓ ንኣምላኽ ክትጥምቶ ትፈርሕ ነበረት። አንደበት ናይ ፖሊስ መኪና ድምፂ ተሰምዐ። ሰላም ሰንበደት። ንዳዊት ከተጠንቅቆ ናብ ውሽጢ ጎየየት። ግናኸ ፖሊስ ካይቦሞ ነበሩ። ዳዊት ብራዕዲ ተዋሕጠ። ንሰላም ኣብ ክንዲ ምሕጋዝ ከም ሽፋን ክጥቀመላ ብምሕሳብ ፖሊስ ኢድኩም ሃቡ እናበሉ ንሱ ግን ንሰላም ደፊኡ ንቕድሚት ብምውዳቕ ኣንጻር ኣንፈት ናይቶም ፖሊስ ሃደመ። ኣብቲ ናይ ተኹሲ እዋን ሓንቲ ጥይት ንሰላም ኣብ ማዓንጣ ወቕዐታ። ሰላም ናብ መሬት ተደፍአት። ዳዊት ግልጽ ኢሉ ረኣያ። ክሕግዛ ከይሓሰበ ነቲ ዝሰረቆ ገንዘብ ሒዙ ኣብቲ ጸልማት ተሰወረ። ንፍቕራን መስዋዕትነታን ብገንዘብ ለወጦ። ሰላም ኣብ ዝሑል መሬት ወዲቓ ደማ እናፈሰሰን ከሎ ሰማይ አንቃዕራ ጠመተት። እቲ ዝባኸነ ህይወታ ከም ፊልም ብቕድሚ ዓይና ሓለፈ። እታ ጽብቕቲ ድምፂ ዝነበራ መዘምራን ሎሚ ኣብ ጎደና ድማ ደማ እንዳፈሰሰ ተረፈት። ኣብ መወዳእታ ደቂቕ ህይወታ ዝሓሰበቶ ነገር እንተነበረ ፍቕሪ ንዘይግብኦ ሰብ ፍቕሪ ምሃብ ንርእስኻ ምቕታል ማለት እዩ ዝብል ነበረ። ሰላም ናብ ሆስፒታል ክትበጽሕ ከላ ድሮ ህይወታ ሓለፈት። ኣብ ቀብራ ዳዊት ኣይነበረን። እቶም ናይ ቀደም ናይ ቤተ ክርስቲያን መሓዙታት ጥራይ ነበሩ። ንሳቶም እናበኸዩ እታ ትበርህ ዝግባእ ኮኸብና ብጸልማት ተዋሕጠት እንዳበሉ ኣፋነዋ። ዳዊት ካልእ መዓልቲ ብስርቂ ተታሕዘ። ሰላም ግን ንዘለዓለም ዓሪፋ ነበረት። ታሪኽ ሰላም ዛንታታ ንፍቕሪ ኢላ መንፈሳውነታ ዝቐበረትን ኣብ መወዳእታ ድማ ብኢድ ዘፍቀረቶ ሰብ ህይወታ ዝሰኣነት ኣሕዛኒት ጓል ኮይና ተረፈት። ዝኸፍአ ነገር ግን ዳዊት ክትቀይሮ ክትብል ንባዕላ ምቕያራ እዩ። ህይወታ ድማ ብጓህን ብጥልመትን ተዛዘመ። ካብዛ ኣሕዛን ዛንታ ሰላም እዞም ስዕቡ ነገራት ክንምሃር ንኽእል ኢና። ቀዳማይ ክቕይሮ እየ ዝብል ዘለዎ ሓደጋ። መብዛሕትኡ ግዜ ኣዋልድ ንሓደ ጠባይ ጽቡቕ ዘይኮነ ሰብ ክቕይሮ እየ ኢለን ይኣምና። ግና ክሰብ በዓል ክቕየር ካብ ዘይደለየ ብፍቕሪ ጥራይ ክቕየር ኣዝዩ ኣጸጋሚ እዩ።
ሰላም ዳዊት ክትቀር ክትፍትን ከላ ንሳን ባዕላ ያብኡ ተቀይራ ካላይ ምዘይ መስለካ ምጽማድ ኣብ መጽሓፍ ቅዱስ ምዘይ ኣምኑ ባርዑት ኣይትጸመዱ ዝብል ቃል ኣሎ። እዚ ናይ ሃይማኖት ጥራይ ዘይኮነስ ንስነ ምግባርን ራእይን ዝምልከት እዩ። ክልተ ሰባት ዝተፈላለዩ ኣንፈት ህይወት እንተሃልዮም ሓደ ናብ ብርሃን ሓደ ድማ ናብ ጸላም እቲ ሓደ ነቲ ሓደ ምጉታቱ ኣይተርፍን እዩ። ሳልሳይ ፍቕሪ ንሕልና ክዓውሮ ይብሉን። ፍቕሪ ስምዒት ጥራይ ዘይኮነስ ምርጫ እዩ። ሰላም ዳዊት ሰረቕ ምዃኑና ፍለጠት ምስኡ ምቕጻላ ንሞራላን ንእምነታን ሓሊፋ ከም ዝሃበቶ እዩ ዘርኤና። ሓቀኛ ፍቕሪ ናብ ጥፋት ዘይኮነስ ናብ ዕብየት ዝመርሕ። ራብዓይ ናይ መወዳእታ ውጽኢት ጥልመት እዩ። እግዚአብሔር ሕግን ዘይኽብር ሰብ ንፍቕሪ እውን ኣይኽብርን እዩ። ዳዊት ንሰላም ከም መሸፈኒ ስርቂ ተጠቂሙላ ጥራይ ዘይኮነስ ኣብ ግዜ ጸገማ ገዲፍዋ ይሃዲሙ። እዚ ድማ ሓደ ሰብ ካብ ኣምላኽ ምስ ዝርሕቕ ንሰባት ዝህቦ ክብሪ እውን ይቕንስ ምዃኑ የርኤና። ሓሙሻይ ህይወት ናይ ምርጫ ውጽኢት እያ። ሰላም ጽቡቕ ናይ ክርስትና ህይወት ነበራ፣ ግና ከነጌጋ ምርጫ ቦታ ስለ ዝሃበቶ ህይወታ ብሓዘን ተዛዚሙ። እዚ ዛንታዚ ሓደ ሰብ ካብቲ ጽቡቕ መንገዱ ርሕቕ ክብል ምስ ጀመረ ናብቲ ዝኸፍእ ክወርድ ከም ዝኽእል ዘጠንቅቕ እዩ። ልብኺ ንመን ከም እትህቢ ተጠንቅቂ። ልቢ ሓንሳብ ካብ ተሰብረ ህይወት ካብ ተበላሸወን ናብ ዝነበረ ምምላስ ኣዝዩ ከቢድ እዩ። እምነትኪ ክብረትኪ ከምኡ ድማ ሰላምኪ ካብ ዝኾነ ስምዒታዊ ፍቕሪ ክኸብር ይግባእ። ታሪኽ ሰላም ፍቕሪ ዕውር ንዝብል ምስላ ፍቕሪ ዕውር ክኸውን የብሉን የግዳስ ዓይኒ ክህልዎ ይግባእ ብዝብል ትምህርቲ እዩ ዝትክእ።